ኣብ ዕላማ ክደትና ሓይልና ብኢና ንልለ። ንሕና ንዕላማና ሃገሩ ዘፍቅር ወትሩ ምስ ደልደለ። ንሕና ንዕላማና ዜና እዩ ሎሚ ክንሓፍስ ሽሻይና። ንሕና ንዕላማና ወርቂ ክንጸፎ ምድርና ባሕርና። 2022 ብመንጽር ፖሊሲታት መንግስቲ ኤርትራ። ዝወራረስ ታሪኽ መሊሱ ደጋግም እምነት እዩ ምስጢሩ። ዝሰማማዕ ትልሚ። እቲ ኸልቢ ይነብሕ፣ እቲ ገመል ግን ጉዕዝኡ ይቕጽል። ዓመተ 2022 ክዛዘም 10 መዓልታት ጥራይ ተሪፍዎ። እዚ ብመንጽር ግዜ ምስ ዝጥመት ኣዝዩ ውሑድ ኣብ ርእሲ ምዃኑ፣ ኣብተን ዝሓለፋ 355 መዓልታት እንታይ ተሰሪሑ ዝብል ሕቶ ክብገስ ግን ግድን እዩ። ክቡር ፕሬዚደንት ኢሳያስ ኣፈወርቂ ቅድሚ ክልተ ዓመት ብኸመይ ዝኣመሰለ ልምዓታዊ ስራሕ ከም እንጓዓዝ ኣቐዲሙ ንህዝቢ ኤርትራ ኣብ ዘመሓላለፎ መልእኽቲ፣ ሓደ፣ ንክራማት ዘድሊ ምድላዋት ምግባር፣ ክልተ፣ ኣብ ከባቢ ሓጽብታትና ዘሎ ዕድላት ብልዑል ኣድማዕነት ምጥቃም፣ ሰለስተ፣ ንቐውዕን ሓጋይን ናይ መስኖ ዓቕምና ምሕያል፣ ኣርባዕተ፣ ኣብ ኩሉ ዞባታት ልምዓታዊ ትሕተ ቅርጻዊ ብቐንዱ ናይ ጽርግያታትና ልምዓት ብተወሳኺ ድርኺት ክንደፍኣሉ፣ ሓሙሽተ፣ ኣብ ልምዓት ማይ ጻዕርታትና ከነሐይል፣ ሽዱሽተ፣ ኣብ ህዝባዊ መጓዓዝያ ንዝሓሸ ኣገልግሎት ዓቕሚ ምድላብ፣ ሸውዓተ፣ ኣብ ጸዓታዊ ልምዓት ምስ ኩሉ ብድሆታቱ ናብ ዝሓየለ መድረኽ ንምድያብ ምስራሕ፣ ሸሞንተ፣ ቀረብ መሰረታውያን ሃለኽቲ ምውሓስ፣ ትሽዓተ፣ ክንዲ ሕሉፍ ሰዓታት ጉያ ጉያ ብንጹር ዝተገምገመን ዝተኸለሰን ፕሮግራማት ጉዕዞ መኸተ ልምዓት ምቕጻል፣ 10 ድማ ተሳትፎ ኣብ ወጻኢ ዝቕመጡ ኤርትራውያን ምሕያል ዝብሉን ካልኦትን መበገሲ ሓበሬታ ኣመሓላሊፉ ከም ዝነበረ ይዝከር። እዚ ንምድማቕ በዓል ወይ ክበሃል ስለ ዘለዎ ዝተባህለ ኣይነበረን። መንግስቲ ኤርትራ ካብ ዝተዛረብካዮ ዝወለድካዮ ኣብ ዝብል ሰረተ እምነት ዝተነጽፈ ሓቀኛ መሰረት ሒዙ ስለ ዝጓዓዝ፣ ክሳብ እዛ ሰዓት እዚኣ ኣብ ኤርትራና ዝካየድ ዘሎ ልምዓታዊ ንጥፈት ብቐጥታ ንተጠቀምቱ ዘርብሐ ምንባሩ ንምግላጽ፣ ኣብ መጓዓዝያ ሃገርና ንዝተኻየደ ስራሕ ብኣብነት ወሲድና ኣብ ባይታ ምስ ዘሎ ሓቅታት ከነመሳኸር። ኣብ ንኣሽቱ መካይን ኣብ 1991 267 ዝነበራ ሕጂ ልዕሊ 50,000። ናይ ከተማ ኣውቶቡሳትና ናብ 185፣ ናይ ገጠር ኣውቶቡሳትና ልዕሊ 500፣ ታክስን ሚኒባሳትን ኣብ 1991 200 ዝነበራ ኣብዚ እዋን ልዕሊ 1400። ኣብ ኣውቶቡሳት ሓራት ኣብ 1991 257 ዝነበራ ኣብዚ እዋን ልዕሊ 2300። ኣብ 1991 26 መስመር ጥራይ ዝነበረ ኣብዚ እዋን እዚ ልዕሊ 300 መስመራት መጓዓዝያ። ብጠቕላላ ልዕሊ 2000 ዓድታት ተረባሕቲ ኣገልግሎት መጓዓዝያ ክኾና እንከለዋ፣ ኣብ ከም ዓሰብ፣ መንደፈራ፣ ከረን፣ ተሰነይ፣ ባረንቱ፣ ባጽዕ፣ ኣስመራን ካልኦትን ናይ ከተማታት ኣውቶቡሳት ንህዝቢ ኣገልግሎት ኣብ ምሃብ ተጸሚደን ይርከባ። ን163 ዓበይትን 312 ማእከሎትን ኣውቶቡሳት ሓራት ዝተገብረ ወጻኢ ብቐሊሉ ዝግመት ኣይነበረን። ብሓርፋፋዊ ገምጋም ልዕሊ 2 ቢልዮን ናቕፋ ዝግመት ወጻኢ እዩ። እዚ ድማ ንልዕሊ 90 ሚእታዊት ካብ ህዝቢ ኤርትራ ኣገልግሎት መጓዓዝያ ናይ ምርካብ ዕድል ኣንጺፉሉ እዩ። እዚ ማለት ኣብ ዞባ ማእከል ልዕሊ 70 መስመራት፣ መንደፈራ ልዕሊ 15 መስመራት፣ ደቀምሓረ ልዕሊ 15 መስመራት፣ ዓዲ ቀይሕ ልዕሊ 10 መስመራት፣ ድባርዋ ልዕሊ ሓሙሽተ መስመራት፣ ሰንዓፈ ልዕሊ 10 መስመራት፣ ሰገነይቲ ልዕሊ 10 መስመራት፣ ባረንቱ ልዕሊ ሓሙሽተ መስመራት፣ ተሰነይ ልዕሊ 10 መስመራት፣ ኣቑርደት ልዕሊ 10 መስመራት፣ ከረን ልዕሊ 15 መስመራት፣ ሓጋዝ ልዕሊ ሓሙሽተ መስመራት፣ ባጽዕ ልዕሊ 10 መስመራት፣ ጊንዳዕ ልዕሊ ሓሙሽተ መስመራት፣ ዓሰብ ልዕሊ ሓሙሽተ መስመራት ብምኽፋት ርክብ ህዝቢ ካብን ናብን ከም ዝሕይል ተገይሩ ኣሎ። እዚ ኣብ ምስፋሕን ምሕያልን ትሕተ ቅርጺ ዝተወስደ ስጉምቲ ናቱ ኣበርክቶ ከም ዘለዎ ትንታነ ኣየድልዮን። ዝኸበርኩም ሰማዕትና፣ መንግስቲ ኤርትራ ካብ እዋን ቃልሲ ጀሚሩ ክሳብ ሕጂ 2022 ዝምራሓሉ መትከል ርእስኻ ምኽኣል ብኣብነት ዝጥቀስ ኮይኑ፣ ብፍላይ ነቶም ክብርና ኣብ መሸማዕ ረድኤት የእትዮም ከም ድሌቶም ክዝውሩና ንዝደልዩ ማይ ዝሓቆነ ምንባሩ ኣብ ልዕሊና ብዝወሰድዎ ስጉምቲ እገዳ ምርግጋጹ ይከኣል። ካብ 1997 ክሳብ ሕጂ ኣርማ ኤርትራ ክሳብ ዝመስል ካብ እገዳ ናብ እገዳ ኣብ ምስግጋር ኢና ተጸሚድና። ብኡ ድማ ኢና ንፍለጥን ንልለይን። እዚ ግን ብመንጽር መትከል ርእስኻ ምኽኣል ምስ ዝዕቀን ክሳብ ንኻልኦት ሃገራት ትምህርትን ተመክሮን ዘስንቕ ፍጹም ናብ ዋጋ ዕዳጋ ዘይወርድ ኤርትራዊ መለለይና ምዃኑ ካብ ዝስወጦም ክልተ ሰለስተ ዕቑዳት ኣሕሊፉ። ንጽሑፍና ከም ኣርእስቲ እተጠቐምናሉ ጉዕዞ ገመልን መንባሕቲ ከልብን ንኤርትራን ህዝባን ብሓደ ወገን፣ ንሃገራት ምዕራብ ድማ በቲ ካልእ ስለ ዝውክል እዩ። ኣሜሪካን ሃገራት ምዕራብን ኣብ ልዕሊ ኤርትራ ብዝወሰንዎ እገዳ ይኹን ብተዘዋዋሪ ብሳልሳይ ኣካል ብዝወልዕዎ ኲናት ኣብ ውሽጥና ምክፍፋል ተፈጢሩ ፋሕ ብትን ንኸእትውልና ዝፈሓስዎ፣ ዘዋደድዎን ዘተግበርዎን ኩሉ ብመትከል ርእስኻ ምኽኣል ብዜሮ ምስ ተራብሐ ብኻልእ ሓድሽ ስልቲኦም ክገጥሙና ዝተጓየዩ። ዝሓለፉ 80 ዓመታት እንታይ መንግስቲ ኤርትራ ካብ ዝልለየሉን ካብ ካልኦት ሃገራት ዝፍለየሉን ኣብ ትምህርትን ጥዕናን ዝኣመሰሉ ማሕበራዊ ኣገልግሎታት ንዜጋታቱ ብዘርብሕ መንገዲ ዝኽተሎ ብግዜ ዘይቅየርን ዘይሸራረፍን ፖሊሲ ማሕበራዊ ፍትሒ እዩ። መንግስቲ ኤርትራ ዘይተማህረ ንየድሕን፣ ዘይተወቕረ ንየጥሕን ንዝብል ካብ ክቡራት መግለጺታት ክብርና ንስለ ምስላ ዘይኮነ ብተግባር ከም ዝሰርሓሉ ኣብ ዝሓለፈ 32 ዓመታት ኣብ ትምህርቲ ዝተኸተሎ ኣካይዳ ምፍታሽ ዝኣክል ይመስለና። ካብ መዋእለ ህጻናት ክሳብ ዝለዓለ ኮሌጃት ሃገርና ኩሉ ብናጻ ክወሃብ ጸኒሑን ኣሎን። እዚ እውን ከምቶም ዝልመዱ ተለሚዱ ስለምንታይ ንዝብል ሕቶ ናብ ዘይለዓለሉ ደረጃ ኣሰጋጊሩና። ትምህርታዊ ትሕተ ቅርጺ ሃገርና ካበይ ናበይ ተሰጋጊሩ? ኣብ ማይ ነፍሒ፣ ዓዲ ቀይሕ፣ ሓመልማሎ፣ ኦሮታን ካልኦትን ብነጻ ብዛዕባ ዝወሃብ ትምህርታዊ ኣገልግሎት፣ መግብን መደቀስን፣ ደሞዝ መማህራን፣ ናይ መጓዓዝያ ሰርቪስ ኣገልግሎት ዋላ እኳ ኣብ ቀጻሊ ብዝርዝር እንጥምቶ ይኹን፣ ካብ 1991 ክሳብ 2022 መንግስትና ኣብ ምኽባር ልኡላውነት ተጸሚዱ እንከሎ፣ ብተደራራቢ እገዳ ተዋጢሩ ኣብ ዝነበረሉ እዋን ከይተረፈ፣ ኣብ ምስልጣን መንእሰያቱ ንዘበርከቶ ኣስተዋጽኦ ደጋጊምካ ምልዓሉን ምዝካሩን፣ ኣነኸ ተራይ እንታይ እዩ ንዝብል ሕቶ ንምብጋስ ይሕግዘና እዩ። ነዚ ኣካይዳ መንግስቲ ኣብ ሽዱሽቲኤን ዞባታት ኣብ ዝርከባ ቀዳማይን ካልኣይን ደረጃታት፣ ናይ ሞያ ትምህርትን ሳዋን፣ ናይ ሓይሊ ኣየርን ባሕርያን ኮሌጃትና ደሚርና ምስ እንጥምቶ፣ ነቲ መጠን ወጻኢታት መንግስቲ ንምስልጣን መንእሰያት ብዝተዓጻጸፈ ከም ዘዛየዶ ንምድምዳም ፍጹም ኣይከብድን። ሎሚ ኣብ ኩለን ዞባታትና ካብ መዋእለ ህጻናት ክሳብ ካልኣይ ደረጃ ከም መጠን ብዝሒ ተጠቃምነቱን ካልእ ጠለባቱን ብዘማልአ ብኣሽሓት ዝቑጸሩ ተምሃሮ ከእንግድ ዝኽእል ኣብያተ ትምህርቲ ተሃኒጹ ኣብ ኣገልግሎት ከም ዝርከብን፣ እዚ ከይኣክል እውን ኣብ ርሑቕ ገጠራት ዞባታትና ጌና ኣብ ምህናጽ ኣብያተ ትምህርቲ ተጸሚዱ ምህላዉ ነቲ ከልቢ ይነብሕ፣ እቲ ገመል ጉዕዞኡ ይቕጽል ብዝብል ንዝተጠቐምናሉ ቴማና ዘራጉደልና እዩ። እዚ ጋማላይ ጋማል ኤሪትራ ማዕረ ቁመቱ ዓቕሉን ጽንዓቱን ሮራን ዲሮራ ኣብ ዘበን ገድሊ ኣብ ዘበን ሰውራ ኣብዚ መዋጥር ከርተት ዝበለ ነዛ ባንዴራ ኣብ እዋን ጸገም ዝሓንን መሰንቃዕረረ ዘይደንን ኣብ ገዛእ ነፍሱ ዝኣምን። ዝኸበርኩም ሰማዕትና፣ መንግስቲ ኤርትራ ኣብ ጥዕና ዝኽተሎ ዘሎ ፖሊሲ ካብቲ ናይ ትምህርቲ ዝተፈለየ ኣይኮነን። ኣብ ዓመት 2022 ኣብ ጥዕናዊ መዳያት ንዝተመዝገበ ዓወታት ብዝርዝር ንምቕራብ እኳ ዝተበገስናሉ እንተኾነ፣ መንግስቲ ኤርትራ ኣብ ጥዕና ዜጋታት ንሓንቲ ካልኢት እውን ትኹን ኣብ ዋጋ ዕዳጋ ኣትዩ ኣይፈልጥን። መንግስቲ ኤርትራ ኣብ ምሕያል ጥዕናዊ ትሕተ ቅርጺ፣ ምምዕባል ሰብኣዊ ዓቕሚ፣ ምሽማት ናውቲ ሕክምና፣ ኣፋውስን ካልእን ንዝገብሮ ኣበርክቶ ይኹን ምስ መሻርኽቲ ንዝካየድ ምልውዋጥ ተመክሮ፣ ሚዛኑ ዘውሓሰ ሓባራዊ ወፍሪ ዝተረኽቦ ጥዕናዊ ረብሓን ካልእን ብመንጽር ዝገበሮ ወጻኢታት ዝተረኽበ ውጽኢት ምስ ዝዕቀን፣ እንቋዕ ኤርትራ ኾንኩ ንምባል ዝያዳ ከም መንጠሪ ባይታ ዘገልግል ፖሊሲ ዝዓጠቐ መንግስቲ ዝውንን ህዝቢ ምዃኑ ዘረጋግጾ ሓቂ እዩ። ኣብ ኩሉ ዓውድታት ዝተሰርሐ ዋላ እኳ ኣኣብ እዋኑ እንተተገልጸ፣ ቅድሚ 2022 ዓመተ ምህረት ምስንባትና ኣብ ሕርሻ፣ ትምህርቲ፣ ጥዕና፣ ፍትሒ፣ ስፖርት፣ ኣከባቢ፣ ዘራእትን ጥሪትን፣ ኣብ መንእሰያት፣ ደቂ ኣንስትዮ፣ ሰራሕተኛታትን ሃኮስአን ካልእን ንዘረጋገጽናዮ ዓወት ብመንጽር ፖሊሲ መንግስቲ ኤርትራ ምስ እንልክዖ፣ ብርግጽ ነቶም ክንዓንወሎም፣ ክንጥፍሸሎም፣ ክንጠፍኣሎም፣ ከም ህዝብን ሃገርን ካብ ካርታ ቀርኒ ዞባ ኣፍሪቃ ክድምስሱና ዝብህጉ፣ እቲ እንኮን እንኮን መልስና፣ እቲ ከልቢ ይነብሕ፣ እቲ ገመል ግን ጉዕዝኡ ይቕጽል ምዃኑ ደጋጊምና እናገለጽና፣ ክቡር ፕሬዚደንት ኢሳያስ ኣፈወርቂ ኣቐድም ኣቢሉ ካብ ዝሃቦ ቃል ንመዘከርታ ነዚ ዝስዕብ ከነቕርበልኩም ኢና። ሰናይ ምክትታል። ኣብ ገርሰት ኣባዳሚ ፋንኮራዊ ፋንኮ ጽሩይ ሪኤካ ከተልምዕ ሓጻዊ ተውለት ሰራዊት ልምዓት ሰራዊት ሰላም ኣብ ከርከበት ሪኤካ ምስላም ሪኤካ ኣብ ገጠር ኣብ ከተማ ሪኤኪ ኣብ በረኻ ኣብ ዓዲ ሪኤካ ናብ ውሽጢ ወጻኢ ሃገረይ ክትብል ብሓደ ድምፂ ሪመያ ሪመይ ሪመያ ክትብል ብሓደ ልቢ። ልዕሊ ዝኾነ ካልእ መደባት ቁጠባዊ ሓይሊ ኣለና፣ ቁጠባዊ ዓቕሚ ኣለና፣ እዝን እዝን ክንገብር ንኽእል ኢና እንድሕር ንዛረብ ኣለና ኮይንና ኣብ ህዝብና እተመርኮሰ መደባት እዩ። ሕጂ ምናልባት ዓቕሚ የብሉን፣ ዕድል የብሉን፣ ኣብ መወዳእታ ግን ሓይሊ ናይ እተፈላለየ ልምዓታዊ ንብሎ ካልእ እተፈላለየ ምስ ድሕነት ምስ ልኡላውነትና እተኣሳሰረ መደባት ኣብ ህዝቢ እተመርኮሰ ህዝቢ ክሕይል ክኽእል ኣለዎ። ህዝቢ ክሕይል ምእንቲ ከዓ ሓደ ካብቲ መሰረታዊ መባእታዊ ኣገልግሎት ዝበሃል ናይ ጥዕና ኣገልግሎት እዩ። እዚ ከነረጋግጽ ምእንቲ ናጻ ኣገልግሎት ጥዕና ዝተፈላለዩ ፖሊሲታት ሓንጺጽና ክንከይድ ጸኒሕና። መሳጢ ፖሊሲታት ምስኣልን ግብራዊ ዓቕሚ ናይ ምጥራይን ጉዳይ ግን ኣብ መንጎ ዘሎ ጋብ ብግቡእ ክንግንዘቦ ክንክእል ኣለና። ህሉው ናይ ጥዕና ኣገልግሎት ዓቕምታትና እንታይ ይመስል? ናይ ጥዕና ማእከላት፣ ክሊኒካት፣ መወከሲ ሆስፒታላት፣ ካልኦት ዝተፈላለዩ ናይ ምርምር ትካላትና ኣብ ምንታይ ኩነት ኣለዉ? ልዕሊ ኩሉ ኸዓ ጸጋ ሰብና ምስቲ ኣገልግሎት ተዛሚዱ ብኸመይ ክግምገም ይከኣል? ኣብ መደምደምታ ከየጋነና ዓቕምና ዜሮ እዩ ዘሎ ኢልና ንጀምር። መበገሲ ኮነና ምእንቲ ግን ክንሃንጾ ኣብ ሙሉእ ሃገር ካብ ዓሰብ ክሳብ ቃሮራ፣ ክሳብ ሓረናይት፣ ክሳብ ኦም ሓጀር፣ ክሳብ ተሰነይ፣ ክሳብ ኣብ ኣጥራፍ ዘሎ ከባቢታት ዝርግሐ ናይ ጥዕና ኣገልግሎት ኣካላትና እንታይ ይመስል? ናይ ህንጻታት ጉዳይ ኣይኮነን። ኣብዚ ክሊኒክ ኣሎ፣ ኣብዚ ናይ ጥዕና ማእከል ኣሎ፣ ኣብዚ መወከሲ ሆስፒታል ኣሎ ዘይኮነ እንታይ ትሕዝቶ ኣለዎ? ቀዳማይ ደረጃ ብጸጋ ሰብ እንታይ ይመስል እቲ ዓቕምታት? ሕጂ እቲ መርበብ ክንሪኦ ንኽእል ኢና ብዝርግሐ። ብኡ መጠን ከዓ ትሪ ዳይመንሽናል ኣረኣያ ዝርግሐ ጥራይ ዘይኮነ ብጽፍሕታት ከ ከመይ ገይሩ ደይብሎ? ካብ ክሊኒክ ናይ ጥዕና ማእከል ክሳብ መወከሲ ሆስፒታል ዝበሃል ምስ ካልኦት መሓውራቱ ቅርጺ እንታይ ይመስል? እቲ ብቕዓትና ዘሎና ዓቕምታት ወይ ጸጋታት እንታይ ይመስል? ከምቲ ጠቐስክዎ ቅድም ናይ ጸጋ ሰብና ጉዳያት፣ ሞያውያን፣ ክኢላታት፣ ዝተፈላለየ ተመክሮ ዘለዎም ሰባት ኣለዉና ድዮም? ንዕኡ ዝኸውን መሳለጥያታት ኣሎ ድዩ? ልዕሊ ኩሉ ከዓ ናህና ናይ ቴክኖሎጂ ዓቕሚ፣ ናይ ፍልጠት ዓቕሚ፣ ናይ ምርምር ዓቕሚ ላቦራቶሪታትና እንታይ ይመስሉ? ናይ ምርምር ማእከላትና እንታይ ይመስሉ? እዞም ከምዚኦም ብግቡእ ክግምገሙ ክእሉ ስለ ዘለዎም ንዕኦም ከይዘርጋሕካ፣ ንዕኦም ከየዋደድካ፣ ንዘላቒ ዝኾነ ፍትሓት ከነዋድድ ምእንቲ ንዕኡ ዝኸውን ዓቕሚ ክንሃንጽ ካብ ብሕጂ ክንጅምሮ ክንክእል ኣለና። ጽባሕ ድሕር ጽባሕ ከይበልና እዚ ንነዊሕ ዝኸይድ ዘላቒ መደባትና ከነተግብሮ ምእንቲ ዓቕምታትና ከ እንታይ ይመስል? ምስ መን ከ ክንተሓጋገዝ ንኽእል? ንሕና ቅድም ቀዳድም ፍልጠትና ሓበሬታና ኣረጋጊጽና ዓቕምታትና ከነዕቢ ምእንቲ ክንሰርሕ ንክእል እንታይ እንታይ የድልየና? ንዕኡ እቲ ሓፈሻዊ መርሓ ጎደና ወይ ሮድማፕ ዝነበረ ናብ ተጨባጢ ብግዜ ክግለጽ ዝኽእል ናይ ትግባረ ውጥናት ክግለጽ ክኽእል ኣለዎ። ስለዚ እቲ ገምጋም ተገይሩ ኣብ መላእ ሃገር ኣብ ዝተፈላለዩ ጽፍሕታት ኣውራ ኣብቲ ኣገልግሎታት ዘይርከበሉ ከባቢታት ኤሌክትሪክ ዘይብሉ፣ ማይ ዘይብሉ፣ መጓዓዚ ዘይብሉ፣ ናይ ትምህርቲ መሳለጥያታት ዘይብሉ ጀሚርካ ክሳብ እቲ ተደኮነ ከተማታትን ሓውሲ ከተማታትን ከመይ እዩ እቲ ዝርግሕኡ? እንታይ ይመስል? ነዚ ኩሉ ንዛረብ ከለና መወዳእታ ከዓ ዓበይቲ ላቦራቶሪታት፣ ዓበይቲ ናይ ምርምር ማእከላት ክንምስርት ንኽእል፣ ዝተፈላለዩ መሳለጥያታት ከነማልእ ንኽእል። ልዕሊ ኩሉ ናይ ጸጋ ሰብና ዓቕሚ ዓመት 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 ከመይ ጌርና ነዕብዮ ኢልና ክንሓስብ ንኽእል። ነዚ ኩሉ ኸኣ ቁጠባዊ ጸጋታትና እውን ኣብ ግምት ኣቲና ክንሓስብ ስለ ዘለና፣ ንዕኡ መመወሊ ዝኸውን ዓቕምታት እንታይ ኣለና? ካብ ደገ ኢድካ እናዘርጋሕካ ሃቡና ምባል ጥራይ ዘይኮነ፣ ናይ ምትሕግጋዝ መደባት ምስቲ ዘላቒ ንብሎ ዘለና ፕሮግራማትና ክገጣጠም ዝኽእል ሰፊሕ ዝምድና ክንምስርት ኣለና። ኣብ ደገ እቲ መስመራት ብኸመይ ይምስረት፣ እንታይ እንታይ ክንገብር ንኽእል ዝረብ ዝከኣል እዩ። ሕጂ ዘድልየካ ምድላዋት እናገበርካ ትኸይድ። ነዚ ኩሉ ዘዕውት መደባት ከኣ ንቕሓት ናይ ህዝቢ እዩ። ብሓፈሽኡ እቲ ንቕሓት ንገዛእ ርእሱ ጸጋ እዩ። እቲ ዝኹስኮስ ባህሊ ጸጋ ስለ ዝኾነ ንዕኡ ከመይ ጌርና ከነሐይሎ ንኽእል? ተጨባጢ ናይ ዓቕሚ ጉዳይ ከም ዝገለጽክዎ ብተወጠነ ብግዜ ክግለጽ ዝኽእል መደባት እዚኦም፣ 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 እዚኦም ክንገብር ንኽእል ኢና ኢልና ውዱእ መጽሓፍ ከነዳሉ ዘይኮነ ምስ ግዜ እናማዕበልናዮ ንኸይድ ፕሮግራማት ሒዝና ንኸይድ ስለ ዘለና ኣነ ምስ ኩሉ ከጋጥመና ዝኽእል ብድሆታት እቲ ቃና ናይ ኣካይዳና ኣብቲ ቅኑዕ መስመር ስለ ዘሎ፣ ዝጎደለና ኣብ ግዜ እናመላእና፣ ዘይስተባሃልናሉ ሎሚ ጽባሕ እናረኤናዮ እናማዕረረናዮ ክንከይድ ንኽእል። ግን እቲ ቃና ናብዚ ዝቐንዐ እዩ ዘሎ እሞ፣ ከይድካ ከይድካ ግን ጸጋ ሰብን ንቕሓት ህዝብን ስለ ዝኾነ፣ እቲ ኣተሓሳስባ ናይ ልምዓት እዩ እቲ መሰረቱ ክፍለጥ ዘለዎ። እዚ ቁጠባና ዕንጋሎ ቁጠባ እዩ፣ ናይ ሳብሲስተንስ ቁጠባ እዩ። ካብ ኢድ ናብ ኣፍ ትነብረሉ ቁጠባ እዩ። ዓቢ ቁጠባ እዩ። ኣብ ምምስራሕ፣ ኣብ ክብሪ ምውሳኽ፣ ኣብ ቫልዩ ኣዲንግ ዝኸይድ ናይ ብሓቂ ኣፍራዪ ናብ ዓበይቲ ፍርያታት ዘምርሕ ቁጠባ ኣይኣቶናን ኣለና። ዓበይቲ ፋብሪካታት ክህልዉና ክኽእሉ ኣለዉ። መመስርሒ ዝተፈላለየ ትካላት ክህልወና ክኽእል ኣለዎ። ናይ ሕርሻ መደባትና ብዝማዕበለ ቴክኖሎጂ ብዝገፍሐ መንገዲ ክንሰርሓሉ፣ ኣፍራይነቱን ፍርያቱን ከነዕብዮ ክንክእል ኣለና። ማይ፣ ጸዓት፣ ካልኦት ዝተፈላለዩ ናይ ትሕተ ቅርጺ መደባትና ኣብ ግምት ኣእቲኻ፣ እዚ ሕጂ ዘለናዮ ቁጠባ ናይ ዕንጋሎ ቁጠባ ስለ ዝኾነ፣ ካብኡ ከውጻና ዝኽእል መደባት ሓንጺጽና ክንከይድ ጸኒሕና፣ ቀልጢፍና ደንጒና ኢልና ክንዛረብ ንኽእል፣ ግን ንዑ ክንምስርቶ ክንክእል ኣለና። ሕጂ ነዚ ምግንዛብ እውን ንገዛእ ርእሱ ሓደ ሓይሊ ዕማም ቆይሙ፣ ገምጋማት ናይ ዝነበሩ ኩነታት፣ ሚኒስትሪ ንግድን ኢንዱስትሪን ዝተማእከለ፣ ካልኦት ዝምልከቶም ኣካላት እውን ዝሳተፍዎ፣ እንታይ እዩ ክመስል ጸኒሑ? እቲ ዝተፈላለየ ቁጠባዊ ንጥፈታት ንብሎ፣ ንግዳዊ፣ ወፍራዊ፣ ጽላት ብጽላት፣ ኢንዱስትሪ ብኢንዱስትሪ ገምጋም ይገበር። ቃና ናይቲ ከውፍር እየ ወይ ከልምዕ እየ ዝብል፣ ብገፊሑ ኸኣ ናይቲ ህዝቢ ናይ ምፍራይ ዓቕምን ዕድላትን ኣብ ምንታይ ደረጃ እዩ ዘሎ? ስለዚ ናበይ ገጽና ክንድርኾ ክንክእል ኣለና? እዚ እውን ነቲ ዘላቒ ቁጠባዊ ፍታሕ ከነምጽእ ምእንቲ ኢልና ሓንጺጽናዮ ዘለና መደባት ንዕኡ ንምትግባር ክሕግዘና ምእንቲ ተባሂሉ ዝወጸ ሓፈሻዊ መርሓ ጎደና ኣሎ። ኣብ ምንታይ ኣብ ምንታይ ከነተኩር ክንክእል ኣለና? ጽላት ብጽላት፣ ኢንዱስትሪ ብኢንዱስትሪ፣ ፕሮጀክት ፕሮጀክት፣ ዋኒን ብዋኒን፣ እዚኦም እዮም ዘርብሑና። ጽባሕ ንግሆ ካብዚ ሕጂ ዘለናዮ ናይ ዕንጋሎ ቁጠባ ናብ ዝሓሸ ቁጠባዊ መድረኽ ከደይበና ዝኽእል ፖሊሲታት ክንሕንጽጽ ክንክእል ኣለና። እቲ ኣብ ቁጠባዊ ልምዓት ክንክተሎ ዘለና መርሓ ከም ብሓድሽ ከሊስና፣ እቲ መጽናዕቲ ከኣ ሓፈሻዊ ዘረባ ከይከውን ምእንቲ፣ ከም ዝበልክዎ፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ፕሮጀክት ፕሮጀክት፣ ዋኒን ብዋኒን ክጽናዕ ክኽእል ኣለዎ። ከም ቀሊል ኣብነት፣ ነስተብህሎኻ ቀጻሊ ዝስሕብ ቀሊል ኣብነታት ምስ ቱሪዝም ዝተኣሳሰረ ፕሮጀክትታት እንድሕር ርኢና፣ ክንደይ ሆቴላት፣ ክንደይ ናይ ወፍሪ ቱሪዝም ዝበሃል ተተኺሉ ኣሎ። ናይ ብሓቂ ምስቲ ቁጠባ ተጋጣጢሙ ዝኸይድ ድዩ? ከምኡ ዝኣመሰለ ዕድላት ስለ ዘሎ ድዩ? ስለምንታይ ከምኡ ክግበር ኣለዎ? ስለዚ ኣድህቦ ኣብቲ ክሰርሕ ዝኽእል ዓውድታት ወይ ጽላታት ናብኡ ገጹ ክኸይድ ክኽእል ኣለዎ። ኣብ መወዳእታ እቲ መለክዒ ከኣ ኣፍራይነትን ፍርያትን እዩ። ንሱ ከመይ ጌርካ ተሐይሎ፣ ጸጋ ሰብ ኣለዎ ድዩ ይብሉን፣ ቴክኖሎጂ ኣሎ ድዩ ይብሉን፣ ምወላኸ ኣለዎ ድዩ ይብሉን፣ ብኸመይ መንገዲኸ ክሰርሕ ይኽእል፣ ሓደ ብሓደ ተጸኒዑ ንዕኡ መርሓ ጎደና ወጽእ እሞ፣ ንቕሓት እውን ወሳኒ ስለ ዝኾነ ኣይፋልካን፣ እዚ ዓውዲ እዚ ኣየርብሕን እዩ። ሓደ ካብቲ ዓብዪ ጸገማት ንገዛእ ርእሱ ምስ ናይ ኣገልግሎታት ሕጽረት ኣብ ነንበይኖም ከባቢታት ናይቲ ሃገር ካብ ገጠር ከተማታትን ሓውሲ ከተማታትን ምስጋም ኣሎ። እንታይ ትገብር ኣብኡ? ሕጂ እቲ ጸገም እንታይ እዩ? እቲ ሕርሻ ከምቲ ዘድሊ እውን ኣይኮነን። ናይ ዕንጋሎ ሕርሻ ስለ ዝኾነ ካብ ኢድ ናብ ኣፍ ብኸምኡ ክናበር እኽእል ድዩ? ክሳብ መዓስ ከምኡ ገይሩ ክቕጽል ይኽእል? ካብኡ ሃዲምካ ኸ ኣብ ሓውሲ ከተማን ከተማን ተጸጊዕኻ ኸ እንታይ ትገብር? እንታይ ትሰርሕ? ችክሊስታ፣ ችክሊስታ፣ ችክሊስታ እናበልካ ትምስርት እንታይ ትገብር? ዕቱብ ኣተሓሕዛ ክግበረሉ ዘለዎ ምስ ናይ ሓዋሩ ዘራቒ ናይ ልምዓት መደባትና ተኣሳሲሩ ከኣ ክኸይድ ስለ ዘለዎ፣ ናይ ፍሉያት ክኢላታት ወይ ፈሊጣት ወይ ሊቃውንቲ ጉዳይ ዘይኮነ፣ ሰፊሕ ንቕሓት ናይ ህዝቢ እውን ክህልዎ ስለ ዘለዎ፣ ነዚ ከነጓሳጉሰሉ ዘለና ጉዳይ እዩ። ምስ ጎረባብትናን ኣብ ከባቢና ዘሎ ኩነታትን ኣብ ግምት ኣእቲና እውን ከነተኩረሎምን ከም ቀዳምነት ሰሪዕና ክንሰርሓሎም ዘለና ጽላታት ስለ ዘለዉ፣ ኣብኦም እዝን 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 ዝርዝራት ሒዝና ክንሰርሕ ኢልና ንሓስብ ንኽእል። ሕጂ ኣብ ሓደ ውሱን ጽላት ጥራይ ቀዳምነት ሂብና ክንሰርሕ ንኽእል ዲና? ሕጂ ሜትሪክስ ኣሎ። እንታይ እዩ? ጽላት ብጽላት ስርዓዮ። ካብኡ ናብኡ ቀዳምነታት ክትሰርዕ እንድሕር ኮይንካ፣ ኣብ ሓደ ጽፍሒ ወይ ኣብ ሓደ ሌቨል ዘሎ ጥምሮ ናይ እተፈላለያ ኢንዱስትሪታትን ጽላታትን ስእሊ ክህልወካ ክእል ኣለዎ። ሕጂ ንሓንቲ ጽላት ጥራይ ቀዳምነት ሂብና ክንሰርሕ ኣይንኽእልን ኢና። ሕጂ እንታይ ንገብር? ናይ ማይ ልምዓት መደባት ኣሎ ንበል ንኣብነት። ሕጂ ናይ ማይ ልምዓት መደባትና ብሃገር ደረጃ ዘሎና ጸጋታት ናይ ማይ እንታይ ይመስል? ብቐንዱ ምስ ዝናብ ተኣሳሰረ እዩ። ትሕተ ባይታዊ ኢልና እውን ክንዛረብ ኢና፣ ባሕራዊ ኢልና እውን ክንዛረብ ንኽእል ኢና። ስለዚ እቲ ዝቐለለ ንህዝብና ብቐዳምነት ዝስተ ጽሩይ ማይ ከነቕርበሉ ክንክእል፣ ልዕሊኡ ናይ ጽሬት ተወሳኺ ወጻኢታት ናይ ማይ ኣሎ፣ ንጥሪት ዘድሊ ናይ ማይ ጸጋታት ኣሎ፣ ንሕርሻዊ ልምዓት ብተፈላለየ መንገዲ እንተላይ ምስ ምዕቡል ናይ መስኖ ቴክኖሎጂ እቲ ናይ ማይ ኣገዳስነት ኣሎ። ስለዚ ማይ ስትራቴጂያዊ ናይ ማይ ልምዓት ኣብ ዝረኸበን ዘይረኸበን፣ ኣብ ከተማታትን ሓውሲ ከተማታትን ጥራይ ዘይኮነ፣ ኣብ ገጠራት ዝርግሐ ብዘለዎ መንገዲ ናይ ማይ ኣገልግሎት ከም ስትራቴጂ እዚኦም፣ እዚኦም፣ እዚኦም መደባት ከነተግብር ኢና። ናይ ከተማታት ማይ ከመይ ጌርካ ትዕድል፣ ከመይ ጌርካ ትዝርግሕ ዘይኮነ፣ ኣብ ገጠራት ዘሎኸ? ሕጂ ምሕፋስ ወይ ሃርቨስት ናይ ማይ ማለት እዩ። ብሃገር ደረጃ ዓመት ዓመት ዝዘንብ ዝናብ በብኸባቢኡ ክፈላለ ክእል ክኸውን፣ ምስ መልክዕ ናይ መሬት ደማሚርና እንተርኢናዮ ግን፣ ነቲ ዝዘንብ ዝናብ ሙሉእ ብሙሉእ ክንጥቀመሉን ክንቆጻጸሮን ምእንቲ፣ ገፊሕ ብሃገር ደረጃ ዝካየድ ናይ ማይ ኩዖ ፍወሳ መደባት ኣሎ። ናይ ማይ ኩዖ ፍወሳ መደባት እንታይ እዩ? ቤዚን ብቤዚን፣ ካብኡ እውን ከፊልካ ከፋፊልካ፣ ካብ በፍራዛን ብባዴላን ዝስራሕ ዛላታት ክሳብ ዓበይቲ ማእከሎት ንኣሽቱ ዲጋታት ክስራሕ ክኽእል ኣለዎ። ስለዚ ብሃገር ደረጃ መልክዕ ናይ መሬት ኣብ ግምት ኣእቲኻ፣ ዘሎ ጸጋታት ናይ ዝናም እውን ኣብ ግምት ኣእቲኻ፣ ንዕኡ ክንቆጻጸሮ ክንክእል ኣለና። ማይና ተቖጻጺርና ኣብ መዓላ ከነውዕሎ ክንክእል ምእንቲ እቲ ዝድለ ኣገልግሎት ከነቕርብ፣ ኩሉ ሰብ ዝስተ ማይ፣ ንጽሬት ዝኸውን ማይ፣ ንጥሪት ዝኸውን ማይ፣ ንሕርሻ ዝኸውን ማይ፣ ካብኡ ወጻኢ እውን ንኢንዱስትሪ ዝኸውን ማይ ክህልወካ ስለ ዘለዎ። እዚ ሕጂ ገፊሕ እዩ። ካብኡ ዓመት ብዓመት ክንደይ ትግብር፣ ዓመት፣ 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 ዓመት እንታይ ክንገብር ንኽእል ኢልና ንዕኡ ብግዜ ክንሰርዖ ክንክእል ኣለና። ስለዚ ኣብ ኩለን ማይ ኩዖታት ዓመት ብዓመት ክትግበር ዝኽእል እዝን እዝን እዩ። ንዕኡ ዘድልየና ጸጋታት እንታይ እዩ? ዓበይቲ ማሽነሪ፣ ዓበይቲ ማቴርያል፣ ኣፍራዛን ባዴላን ጀሚርካ እውን ዝበዝሕ ህዝቢ ዝሳተፈሉ ጉልበት ስለ ዝኾነ፣ እንተላይ ናይ ምግራብ መደብ ሓዊስካ፣ ነቲ ናይ ማይ መደብ ከመይ ጌርካ ኢኻ ተተግብሮ? ናይ 5 ዓመት፣ ናይ 10 ዓመት ኢልካ ዝርዝር መደባት ከተውጽእ ትኽእል ኢኻ። ስለዚ እቲ ማይ ከም ጽላት ኣርእስቲ፣ ዓቢ ርእስቲ እዩ ኣብ ዝኾነ ልምዓት። ናይ ትሕተ ቅርጺ ጽርግያታት፣ በብደረጅኡ ጽርግያታት ኣበይ ናበይ ነየናይ ከባቢታት ትሽፍን፣ ብዘይ ብኡ ዝኾነ ናይ ልምዓት መደባት እውን ከተውጽእ ስለ ዘይከኣል፣ ልክዕ እቲ ትሕተ ቅርጺ ንሕና እንብሎ ናይ ከተማታት፣ ናይ ጽርግያታት፣ ናይ መስመር ባቡር እውን ተሓዊስዎ፣ እዚኦም ሕጂ ደሚርና ናይ ትሕተ ቅርጺ መደባትና ከኣ ከምዚኦም ይመስሉ። ምኽንያቱ ብዘይ ብኦም ክትሰርሕ እውን ኣይከኣልን እዩ። ሕጂ እቲ ጥሙር ዝበሃል ነዚኦም ንኣብነት ናይ ጸዓትን ናይ ማይን ናይ ትሕተ ቅርጽን ድሕሪ ወሲድና፣ ካልኦት እውን ሓደ ክልተ ኢልካ ሰሪዕኻ፣ ዓመት፣ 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 ዓመት ኣብ ነፍሲ ወከፍ ጽላት ክንትግብሮም ንኽእል ደሚርና፣ ከም ጥሙራት ናይቲ ዓመት መደብ ወሲድናዮም ኢና ንኸይድ። ሕጂ ካብኡ ናብኡ ኣብቶም ካልኦት ጽላታት ከይኣተና፣ ብቐንዱ ኣብ ማይን ኣብ ኤሌክትሪክን ዘሎ መደባት ኣዝዩ ገፊሕን በዳህን ምስ ምዃኑ፣ ዓመት ዓመት ከነተግብሮ እንኽእል ከነዕቢ እናተፈተነ ስለ ዝኸይድ ዘሎ፣ ኣበጻጽሓ ወይ እቲ ኣፕሮች ጥሙር፣ ኢንተግሬትድ ኮይኑ፣ ግን ብግዜ ከኣ ክስላዕ ዝኽእል ምስ ክውንነታዊ ናይ ምምዋል ዓቕምና እውን እናዛመድና ንሰርሓሉ ስለ ዝኾነ፣ ኣነ ኣብቲ ዓመት ዓመትሲ እናነጸርናዮን እናኾላዕናዮን ንኸይድ ኣለና ኢልና ክንዛረብ ንኽእል። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዘዳለናዮ ትሕዝቶ እዚ ክትከታተልዎ ዝጸናሕኩም ነይሩ። ስለ ምክትታልኩም ኣዚና እናመስገና፣ ጽባሕ ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ። ንሕና ዕላማና። ውህደትና ሓይልና ብኡ ኢና ንልለ። ንሕና ንዕላማና ሃገሩ ዘፍቅር ወትሩ ምስ ደንደነ።